ክርስቶስ ተንሥአ እሙታን በአቢይ ኃይል ወሥልጣን አስሮ ለሰይጣን አግዓዞ ለአዳም ሰላም እምይእዜሰ ፍስሐ ወሰላም። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ክቡራን በክርስቶስ ኣሕዋተይን ኣሓተይን ናይ ልምንጉሆ ኣስተንትኖና በመሰረት ስርዓተ ልጡርጊያና ሎሚ ሐሙስ ፋሲካ አዳም ተባሂሉ ተቀሚጡ ዘሎ አብ ልጡርጊያዊ ካላንደርና እዩ። በዚ መሰረት ናይ ዕለቱ ቃል እግዚአብሔር እነስተንትነሉ አርእስቲ ኣብታ ኃጢአት ዝበዝሖ ኣብኡ ጸጋ እግዚአብሔር ዓዘዘ ዝብል እዩ። ኣብታ ኃጢአት ዝበዝሖ ኣብኡ ጸጋ እግዚአብሔር ዓዘዘ ዝብል እዩ። ሐሙስ ፋሲካ አዳም ዝተባህለሉ ምኽንያት እንታይ እዩ ተላኢልና እዚ መዓልቲ እዚ ሐሙስ አዳም ተባሂሉ እዩ ዝጽዋዕ። እቲ ብጌጋኡ ዝወደቐን ንሞት ዝተፈርደን ቀዳማይ ሰብ ማለት አዳም ኣምላኽ ድሕሪ 5500 ዓመት ካብ ጓልጓሉ ተወሊዱ ከም ዘድሕኖ ተስፋ ቅድሚ ኩሉ ዝተበሰሮ ንአዳም እዩ። ናብ ናይ ገነት ክብሩ ምእንቲ ክምለስ ከዓ አዳም ተስፋኡ ተፈጺሙሉ ምስ ደቁ ኩላትና ናብቲ ቀደም ክብሩ ስፍሩን ገነት ንምእታው መዘከርታ እዛ ሓምሸይቲ መዓልቲ ሐሙስ ፋሲካ አዳም ተባሂላ ኣብ ስርዓተ ልጡርጊያና ትጽዋዕ። በመሰረቱ አዳም እንታይ ማለት እዩ? ኣብ ዕብራይስጥ ተመሊስና ክነስተንትኖ ኾልና ዝቃል እዚ ሃ አዳማሃ ሃ አዳማህ ዝብል ኢና ንረክብ። አዳማህ ማለት በቋንቋ ዕብራይስጢ መሬት ወይ ሐመድ ማለት እዩ። ካብዚ አዳማህ ዝብል አዳም ዝብል ሽም መጺኡ። ስለዚ መሬት ወይ ሐመድ ማለት እዩ። ኣብ ቋንቋ ዓረብ እንተኸድናውን አዳም ወይ አደም ካብ ሐመድ ዝተሰርሐ ሰብ ማለት እዩ። ካብ ሐመድ ዝተሰርሐ ሰብ። ስለዚ ዕብራይስጢ ነቲ አዳማህ ዝብል ቋንቋ ወሲዱ ሰብ መሬት ሐመድን ኩሉ ፍጥረትን እዚ ሽም እዚ ከም ዝውክሎ ዕብራይስጢ ናይ ቋንቋ ቅዱስ መጽሓፍ መጽናዕቲ ይሕብር። አዳማህ መሬት ሐመድ ሰብን ኩሉ ስነ ፍጥረትን አዳም ተባሂሉ ይጽዋዕ። ኣብ ቋንቋታት ናይ ሃገርና ተተመሊስና እቲ ጥንታዊ ቋንቋ ግዕዝ እዩ። ኣብ ግዕዝ አዳም ማለት ጽቡቕ ማለት እዩ። ኣብ ቋንቋ ናይ ትግረ እንተደኣ ኸይድና ወይ ኣብ ብሌን እንተደኣ ኸይድና ከዓ አዳም ማለት ሰብ ማለት እዩ። ስለዚ ኣብ ሃገርና እውን ብሉፅ ዝኾነ ትርጉም ኣለዎ ማለት እዩ። ሰብ ግዕዝ ግና ዝበለጸ ሽም ሂቦ ኣሎ። አዳም ማለት ጽቡቕ ማለት እዩ። ጽቡቕ ዝኾነሉ ከዓ በርአያን በምሳልን ናይ እግዚአብሔር ስለ ዝተፈጥረ ብኣኡ ክብሪ ስለ ዝረኸበ እዚ አዳም እዚ ፍሉይ ይገብሮ ማለት እዩ። እግዚአብሔር ትንፋሱ ስለ ዝሃቦ ከዓ ካብ ኩሉ ስነ ፍጥረት ዝበለጸ ምዃኑ ካብ እንስሳታት ዝፈልየውን እግዚአብሔር ትንፋሱን ህይወቱን ስለ ዝሕለፈሉ በዚ አዳም ከቢሩ ይመጽእ። ስለዚ ዕብራይስጢ እንታይ ይብሎ? እዚ አዳም እዚ እግዚአብሔር ብትንፋሱ ስለ ዝፈጠሮ ካብ መሬት ስለ ዝገበሮ እዚ መሬት እዚ ከዓኒ ንሙሉእ ዓለም ዝውክል ስለ ዝኾነ ሰብ ናተይ ኣቦ ይበልጽ ወይ ናተይ ዓዲ መሬት ዝተረኽበሉ ይበልጽ ምንት ኸይብል እግዚአብሔር ካብ መሬት ከም ዝወሰዶ ካበናይ ሃገርን ካበናይ መሬትን ከም ዝወሰዶ ግን ኣይዛረብን እዩ። ካብ መሬት ወሲዱ ካብ ሐመድ ወሲዱ ሰብ ገበረ ብምባሉ ብማዕረ ውሉድ አዳም ኩሉ ስነ ፍጥረት ይውክል እናበለኻ ዕብራይስጢ ነቲ ሃ አዳማህ ዝብል ቃል ይነግሮ። ግሪክ እውን ንዑ እዩ አዳሞስ እናበሉ ይጽውዖ ካብ መሬት ዝተገብረ ሰብ ምዃኑ የመልክት። ክቡራን በክርስቶስ ኣሕዋተይን ኣሓተይን ሊቃውንቲ ቤተ ክርስቲያን ሃገርና ነዚ ናይ ሐሙስ አዳም ከስተንትኑ እንከለዉ ናብቲ ናይ መስቀል ክርስቶስ ዕለት እዮም ዝመልስዎ። ኣብኡ ኸ እንታይ ይብሉ? ለአዳም ዘአግብኦ ውስተ ገነት ወለፈያታዊ ሃረዮ በቅጽበት
مدهانيت إسهيوت زنتو إتو مسكال يبلو لأدام زعبو وستجنت ولا فياتاوي هاريو بك أتبت زنتو إتو مدهانيت إسمسكال يبلو ترجو من تاي مالتيو نأدام نابجنز ملسو نتبي مانو زنبره هو سراقي نمنجست أملاخ زحاريو مدهانيت اتعز مسكال أو أيو هيوت ترخيبو يبلو سلازي أدام فاسيك أدام إلى لون بيتكرسيان كتاب علم كلا أم مسكال استولد ولود أدام مالتاي كم تأب قدمين باب سمعنا يو بسنك حادثة موت مسأنا بعلم بتكال سبقنا يسوس كريستوس فتصم أملاخ فتصم سبقن هو دحنت مسأ سلازي أدام نامنايت انت منبرو مالسو يبل إذا خا قدوس إفريم أبرب عيك في الزمن أمنا وداسي مريم سونو زستنتنيو فكاد إجزي مديبو مالتي فكاد إجزي ياغزول أدام هزونا وتكو زلب بحاتياتو بدخامنتو حزينون تكيزن زنبر أدام إجزي أبير نامنايت انت منبرون كبرون كمالسو فقد ويأقبو هذا زتكات منبرو نامنايت أدم كبرو لعلناو كفترن كل بكل خبر استفتر أدام موخا بتأزاز بمفراس دمص وحاتيات إذا داقماي أدام زخونة كريستوس أمسك قلب موعال نزا أدام أب كبري مليسوا سلازا أدام زبل شم ناتي قداماي فترتن نبمول أتنا ولد أدام أبزمولا علم زلنا زو كل شمي إذا أدام كبهالن كله بزعبة تاريخ أدام هيوانت راح كنفلت أقداسي كونن ناي نفس وقفنا نحنا ون أدام مخنا خنفلت قالنا مخنياتو كاب أدام سلن متص سلازي لومي ناي نفس وقفنا فاسيكا علت مخانو تم أدماوي أنت باهلنا زلنا نحنا إنا كريستوس كابتي تكيزنا لون حزيننا لون تزازو أفريسنا كم من قدرت وصينا لزنبرنا نام نايت أنت منبرنا زملسلنا فاسيكا أدم إننا كنستنتن كلنا نتقدمي أدم بمحساب نحنا ولدو زخنا خابني أدم زر إذا مسأنا كلاتنا إزي عوت إزي إذا تصفازي كم استوهبنا زرقا قزيو هوري بيتروس هاب قدامي تمل أختو معرف كل 94 تايبل بقصلي إخوم زحاوهم تاي مالتي نتنتنو أتجرماز نبرو سب مالت أدم بسري بدل حاتياتهم كل صباقيو دونه تدونه بعل طعم زخرن نايم بالعسران حدن كفله زمن عابليك بصو أبونا أبرها فرانسوا نزع الزيئة لعلي 45 دقيقة سبيخهم لنزع تدونه تبل انتهي كايبلو سلاسي حبيرهم أخيبا بمقبار إذا السعب بلو يبلو أتزفت أرنا يا أدم سمالك عس إنايو تايمالتيو بحاتيات تدوينو أتي بملكنا بمثالنا كبرنا خورس كبرنا خوانا أتزفت أرنا يا أدم سي مالك عس إنايو تدوينو أبس المات أتيو ملك عين برون بحاتيات تتألاقيو أما ولد نعات لأخنا أما نزا أدم زي نبحق أنيا ملكعو ملسون نابلو زسبخوه نذكره واستدوينو بمجزات حاتيات الموتن قوسلن تدربين سنعك أكونه أبونا أدم أب جنة إزاز مسافرسه بموت تقطعه مريتي خان مريت كتمل لسيخا نابزا بسري إشوخان تخربان زبقولة مدري زما تدربيه ناي حاتيات ما بقول زخونة مدري أبقى تدربيه كلاتنا زرع أدمكا بتإشوخ حاتيات ناتو وقعنا قصلنا من مليسو نا بأسخده سلازل لك كمان ناز حاتيات زي نتي بهارتي سلازم سأنا يو نحناون بز إشوخ زي ناتلكمنا كاب حاتياتنا بحاتيات كدنا يبل أبز مدرزم تخونا كم فقاد عملاق منبار مخال سئنا يو أدم بتأزازو مفراس كاب جزي أبير كاب تسوقيقو نحناون أبز مدرزي كم فقاد عملاق منبارون سئنا اللونا بدحرزي قال أنت تقمنا تبهيلو حقاتيو حقي منقو زي أبيهرن سبن كعرق زخل حقاتيو انت هنا اتنسناينا مالت حاتيات كفلت أنامون حنا دما كاب حاتيات تفرينا نصدقم انت خنبر توهبلنا حقي تمليسنا بزي مئزازنا اتحق تمليسو قصعينا هنا مخزازن حق تأزازو امنات يدليكا آدم أي تجبر زبالة أبغى أبير إمنت نتزهلوا نيرو ملو إمنت تزهلوا نيرو لأن أبغى أبير قال قدام إمنت نتزهل نيرو أي محطن
نخالي دمص سلا دسمعه ناي እግዚአብሔር ድምጽ ከሰምዕ ዝተፈጥረ አዳም ናይ ካል ድምጽ ስለ ዘሳሰየ ኣብ ልዕሊ እግዚአብሔር ጥርጣሬ ስለ ዘሕደገ በተፈታኒ ምስተነግሮ እምበአር አነ ምስኡ ማዕረኸ ይከውን ትእዛዝ ይቡኒ ኢሉ ስለ ዘሐሰበ ነዝ ነገር ዝፈጸመ ሄዋን ነዝ ነገር ዝፈጸመት እቲ ሕጊ ኪዳን ነይሩ መተዓረቂ ነይሩ ካብ ክፉን ሕማቅን ንኽፈልዩ ዝተዋህቦም ሕጊ ነይሩ በቲ ሕጊ ተኸቲሎም ንእግዚአብሔር ክንዘፍቅሮን ንእግዚአብሔር ክንዝኣምኖን ንሕጊ ሒዞም ኣብ እግዚአብሔር እምነት አጉዲሎም ኣብ ሕጊ ምርምር አትዮም ናይ ካል ድምጽ ስለ ዝሰምዑ እዚ መሰረታዊ ኃጢአት ዝመጸ ሐዋርያ ጳውሎስ ንክርስቲያን ሮሜ ጽሐፎ ምዕራፍ 3 ዒስራ ስጋ ዝለበሰ ኣብ ቅድሚ አምላኽ ሕጊ ብምፍጻም ዝጸድቕ የልቦን ከመይ ሕጊ ኃጢአት ከም ዘሎ ጥራሕ ይፍለጠካ ኣይትግበር እዩ ኣይትቅተል ካልእ ትርጉም የብሉን ግራነ ሕጊ ከመይ ጌርካ ትሕልዎ መንፈስ የድልየካ ዘግብር አካል የድልየካ ከተተግብሮ መንፈስ እግዚአብሔር የድልየካ መንፈስ ተአዝዞ መንፈስ እምነት መንፈስ ተወክሎ ኣብ እግዚአብሔር የድሊ ንሕጊ ጥራሕ ስለ ዝሐለኻዮ ንእግዚአብሔር ፈሊጥካ ማለት አይኮነን መንፈስና ንእግዚአብሔር ክፈልጦ መንፈስናን ህይወትናን እግዚአብሔር ዝተገዝአ ክኸውን ኣለዎ ኃጢአት ከዓ ብሕጊ ምኽንያት ረኺቡ ሞት ኣምፂልና ሮሜ 7:13 ኩላትና ብኃጢአት ሞይትና ስቃይናኻ ናብ ዝለዓለ ጠርዝ በጽሑ ኣክንዲ እግዚአብሔር ምእዛዝ ኣብ ሕጉን ትእዛዛቱን ክንዲ ጠጠው ምባል በአቢልና ንእግዚአብሔር ኣብ ህይወትና ክሰርሕ ብእምነት ክንዲ ምፍቃድ ብዝመሰለና ወይ ንሕና ብዘውፃና ሕጊ ክንከይ ስለ ዝጀመርና ኣብ ኃጢአት ክንደክኢና ንኣብነት እግዚአብሔር ነቲ ቅዱስ ዝገበሮ ቃል ኪዳን ሰባት እንታይ ገይሮሞ ብሉይ ኪዳን ሓደ ንብዙሓት ፖሊጋሚ ሞኖጋሚ ዝፈጠሮ እግዚአብሔር ፖሊጋሚ ገይሮሞ ነቲ ሕጊ ናይ ባዕላቶም ወሲኾም ከይዶም እግዚአብሔር ብዘይካይ ኣብ ቅድመይ ካለ ኣማልኽቲ ትግበሩ ምስ በሎም ህዝቢ እስራኤል እንታይ ገይሩ ንኣሮን ፀዊዖም ወርቂ ኣምጻቢሎም ጣዖት ስራሕና ኢሎም ናይ ባዕሎም ወሲኾምሉ ማለት እዩ እቲ ሕጊ ግን ንጹር ነይሩ ብዘይካይ ካለ ኣምላኽ የልቦም ክብል ከሎ ንዓይኒ ብሕተይ ጥራሕ ኣምልኹ እዩ ዝብል ነይሩ ኣብዚ ተጠንቂቖም ነቲ ሕጊ ክገብርዎ ዝኽእሉ ንእግዚአብሔር ብእምነትን ተኣማንነትን ክነብሩሉ እንተዳ ዝኽእሉ ነይሮም ጸጋም ሃቦሞ ከተግብርዎም ይኽእሉ እዚኣቶም ግን ካብ እግዚአብሔር ወፂኦም እዮም ዝገብሩ ዘለዉ እዩ ዝብለና ዘሎ እወ ነቲ ዝነበረ ምሕረት ኣምላኽ ቁስሊ ኃጢአትና ኣሕዊዩ ንሞትና ደምሲሱ بتصقع حق كم زجبرنا سلسلة فتوخا نحد ودو نابنا لآخر እግዚአብሔር ግን በአይን ምሕረት ጥምት አምላክ ስለሆነ ምሕረቱን ዘል ዓለም ጽድቁን ውሉድ ወረዶ ስለዝነበረ አዳም ንገዛ እሱ ከድሕን ከም ዘይክል ሓንቲ ክገብር ከም ዘይክል መስፈለጠ ነተ ሓደ ወዱ ናብ መሬት ለአኹ ጎይታ ድማ ካብ ቅድስት ድንግል ማርያም ስጋን ነፍስን ተዋሃሂዱ በዘይ ዘር ሰብአይ በመንፈስ ቅዱስ ተወልደ ቃል ስጋ ሆነ አባናውን ሓደረ ክብሩኻ ከምትናይ ክብሩ ሓደ ናይ አቡ ኮይኑ ረአናዮ ዝቦለ ማለት እዩ ስለዚህ ነቲ በኃጢአት ዝቆሰለ ሰብነትና ስጋና ክዝንን ዝተጠቀመሉ ፈውስ እንታይ ቁርባን እዩ ቅዱስ ስጋን ክቡር ደምን እዩ ነዚ ነገር ዝኽገብር ግን ንኃጢአትና ጸይሩ ኣብ ዕፀ መስቀል ተሸንኪሩን ተሰቂሉን ሞይቱን እዩ ስለዚህ ካብ ቅድስት ድንግል ማርያም ተወሊዱ ከድሕነና ዝተጠቀመሉ መድኃኒት ናይ አዳም ንቁስሉ ዝዝንን መድኃኒት ንቁስሉ ዘሕዊ ንእግዚአብሔር ክሪኦ ዝገብር ንቃሉ ክንሕልዎ ዝገብር ብስጉእን ደሙን ነፍሱን መለኮትን ማለት ቅዱስ ቁርባን ፈወሰና ነዚ ቅዱስ ቁርባን ዝኽገብር ጋ ምልአት ከም ዘለዎ ሐቀኛ ምዃኑ ኸርኻ ኣብ መስቀል ወተሸንኪሩ ተሳቂዩን ሞይቱን ንኹሉ ኃጢአትና ኸ ኣብኡ ጸሮ ቅዱስ መጽሐፍና ኣብ ቀዳማይ ጴጥሮስ 2:23 ንኃጢአት ሞትና ንጽድቅም እንት ክነብር ንሱ ባዕሉ ንኃጢአትና ኣብ ዕንፀይቲ ጾሮ بقصلو يخم زحابوخم يبل نحاتيات مويتنا نصدقم انت خنبر نتطمقتنا زاتنا يمبصع مالتي كنبر نسو بعلو ماني نسو يسوع كريستوس نسغاو نتقول حاتياتنا اب سغاو اب انچايتي صورو اب انچايتي سقولو نحنا خا بتقصلو بتنسو تدميلو استشنكرلو استوغالو طف استبحاللو استرقصلو شابوت استهرملو باو بقسلو حاوخم يبل ጎይታ በቁስሉ ንቁስሉ ኃጢአትና ሰፈፈ በደሙ ድማ ፍጹም ቅድስና ሀበና ተራሰብ ቆሲሉ ንቁስላት በቁስሉ ክሕዊ አይካአሎኒ በታሪክ እንተራሪና ይኾና ዝቆሰለ ሰብስ ንቁስላት ከመገሩ ክሕው ኸል እዚ ፈሪና ክንፈልጠለና ተራሰብ ዝቆሰለ ንኻሉ ቁስል ሕሳብ ክሕው ይክልኒ ዓቅሙን ይብሉን ድሕር ቆሲልካ ያኻ ቃንዛውን ኣለካ አምላኽና ግን ፍሊ ዘብሎ ዶክተር እዩ እዚ ዶክተር ኢየሱስ እዚ
بقسلو نقسلنا أحويو أمسكال بمماتو أمسكال بمشنكارو نقسل أدم يحويو فاسيكا أدم زيو لو مناتنا فاسيكا إيو ناي نفس وكف أدم برقص بقسلنا حاوينا كم زبل أفكار سابي كوني ركبي خون كم تمسوا أتقدس يسمعكم ماي فكر لولد هايال وأبصهوس كلمات وأورد منبر وأبصهوس كلمات اتفقري حيال نزبها الولد جزي أبير كريستوس كم منبر أوردو أفقر بصحوه أفتمسوا أتقدس كوني لكم كسمعوا ويل بتقرني عزم بكلكم كا بزعبة أدم يتزارب نيرو بزعبة أدم اتنا أدم أوف زبلا تنفس لومي مسيت اتنا أدم زفترة أداو لومي أبعث مسكال النبي يقول صو قدس يوحنس أفورك سلسلو فاسيك أدم كن حسب كلنا على تدحنتنا مخانو خنفلت يدلي تزدحنا لعلتك كبر زرخمنا لعلت مخانا خنفلت يدلي بقى كلاتنا كم توديقو بقسل زقنزز نبره تسامراوي أبو قدس مصحف نذكره نحن أول نمفواسو زي كأننا زنبرنا سبات كم زنبرنا نحسب إذا دخاز أمرت تدربي كل سبب رجيس وحليفه مودة تسامراوي على العلوة كيدو نقص لزنينو خازد اللي جيرلو نحن أنكم مستدربنا بتحساسبنا بنبابرنا كل استدربنا إن نيرنا كريستوس جين كاب حمد على السب سلز جبر كم تخفطرنا كاب حمد زمسعنا كان علنا خافتو ودق هيوتنا على العلو زنينو فويسو عدحينونا مسؤو احبيرونا كاب جزءات سلمات موت ديابلوس حارة أوصينا حارة هزبي حارة سرعة عملوخو كان بتصحكا أخيلنا نحنا كبرات كوينا إنا تفتيرنا مزمور داويد أم مزمور شمون تحموشن تايبل هكا أحساسكم ملأكتيك كبر وسبحاتك كللكو وسيمكو وستكلو قبر إدوي كيبلو جزي أبهير نسبسي كامل أختي نئشتي أن إسوا كبرن قرماش اللي مخا أب كل سنة فترة انتهي قبرا جزائي قبرا أدامك فتر كله نزخ برزي تفتير هكا أحسسكو أملأكتيك كامل أختها قربات حتها بالكايو كبر وسبحاتك كللكو كبرن سبحاتن شلم كايو وسيمكو وستكلو قبر إداويه أكل سنة فترتك أجزاء خون أما حدا خون نمرت كجزاء كملكان أجزي أبيهر نجروا منيرين عدم هوان نزاي مريت زيا جزءوان ملخوان اليوم سلزة حات أوجن مريت أكندي زجزءوا مريت جزيئتنا تنبرالله مريت تقطعت إيرتنا تنبرالله نتناي مريت جزائي خون مس الديابلوس كا نعلم بملء تقطعت إيرو سبات دحنات من تخيريو أعنتم وانجل برهان من تخيري دفينو أتصلمات زنبرم زلهم مخنيات سبات نامنايت أنت كبرهم كي تمرسوا نابتي زموتو لم يسوس كرسوس كي تأمتو ترجم فاسيكا ناي نفس وكف سب مخانو دحنات مخانو فليتم أدم تباهيل زلو نفس وكفنا مخانو كردو بزي مخالومي أتي عندي أجمع كوين زلو بخورا كبران بكرسوس حتين أنت هنا أتي جزيتي رديت كيف نازل سلزينة بره ببرتعك أنزل نقنزون يرنا بحتى أتوزر أنا له اسكب زعبازي أجزي أبيهن حزب إسرائيل كم يجيرو يزن تولم كم زنبره نردع هسكيل بجزي أبيهر ترى أخذ صعبله إسرائيل يزبلا زلم بتاعس تولد كلها معالتس نفسخي سلستنعكه عبتجه زبالة مرور دعاء تدربخي حدا نجر كابز جبرالكي إلو راح ريحو بلو هاتو كل يحزبلك عيني برون عيني البون بأخا حالفكو أبدمكي أنك على كتب له خلخا رأخو خمو بزي أبير يخمز بالزلة كده جمالكم بتاس تولد كلها معات أتحسكي نفس غس لزنا عكيا نفس غن لم نعكس لزوردت أبجهز بلا مرور تدرب خير أخوي حدا كوا سنايك جبرالكي أي رأخوان أنا جزي أبير جنا بقى حلفكو أبدمكي أنك على كتب له خلخا رأخو خمو بهوت نبر بالكوخي هاي مالتي أموت رئيوان إسرائيل بهوت كتنبرك عادي تنسأل مالتي أوه أبدم بزلخي بهوت نبري تقدر بيخفت دم بزلخي ما نمزري إكزي بالكي بالكوخي جناخ السغس ترايكن عرق أنك نبركي زفر كداني أبلع عليك زرقي حي عرق أنك خولكو أدام الهوان المسحاتو
ጥሩሖን ከም ዝነበሩ እዩ ተረዲኦም ዝንታይ ማለት ጸጋ ተገፊፉ ስለዚ ንእስራኤል እንታይ ይብላ ኣሎ ጸጋኸ ተገፊፉ ርኤዮ ክብሪ ከም ዘይብል ክርኤኪ ዕርቃን ክነበርኪ ወላ ሓንቲ ጸጋ ዘብህጋ ይነበረክን ኦ እስራኤል ንሓደ ህዝቢ ይዛረብ ዘሎ ኣነ እግዚአብሔር ግን ዘፈር ክዳነይ ኣብ ልዕሊኺ ዘርጊሐ ዕርቃን ክኸወልኩ بحق مستيراو زرارباي محل كلكي كيدان اتخلكي كيدان ناي مسقلي دحركو مص زلو زمالتي كيدان اتخلكي ناتي كونكي يبل እግዚአብሔር አምላክ بماي حصبكوخي ካብ ደምከ አጽረኹኺ بزيتي بقبع قدوس كا قبع كوخي እናበለ ኣብ ሕዝቅኤል 16:5-9 ደጊምና ንብባ ኣብ ምስጢር ዘለው ዘራርባይሲ ምስ ወደቅና እግዚአብሔር بخدانو شفننا አጽረየና عرقنا خولو محللنا محلا جبرنا بمن بودي يسوع كريستوس أبي عم مسكن كيدان أتولنا كيدان دحنت هيبنا ناتي كون كيبلالو ناتو جبرنا نتا أمونغنا مونغ إغزيابير نزفلز نبر من دق أفريسو حدا حزبي جبرنا كاتيلخ إغزيابير بما يحسب كوخي كاب قولي ودي يسوع كريستوس زوات أماين دمن حسب كوخي كاب دمكي كاب تقعزيز نبر حتياتكخا أصرخوخي أو إسرائيل حجيجن ناتيس لزجبر كوخي بزيتك أبع كوخي زيت خبري زيت العلنا زيت تنسأه زيت عوت زيت حوس أبع كوخي النابلة يزرع زيتي لو ميكرد أزلنا أوانجل ونسمعنا يو أتي مدحني نتنتيس عن شعتن قريفو نتحنتي بقع كنادز خدمة مسرخبا أبحقو حنجر أيبل إذا محنجر زي سؤال كاز مسخي مسلكم أبولي كده نجزي أبيه نزب إسرائيل زبلوي أو إسرائيل نسخدا كدع كنبر أنس حنجرة كنيرة حنجرة كله أو إسرائيل تمرعك كيدان أتيلك السخناتي أخي نسخجين كاباي وسيكي نخالوت أوتات كتم لخص لزختكي كاباي رحيكي أنا جن حنجر كوخي أتمر حنخ أب حدش كده أنا لوكاس معرف 15 سمعنا أنت جرو نتا أمونغ أشخ زنبرت ودي قاز نبرت أفي قاز نبرت بقى كافتا أشخ عليو أكسادو حنجيروا مسايت حقوست أفي قاز نبرت بقى على خيبة زبالة لومي اتبقى أب أشخ أتيز نبرة أدامي اتبقى أب أشخ أتيز نبرة سب أنا نسخاتكم إنا جزي أبير حنجيرونا كيدان أتخلكي كابدم كأتصرخوخي بزيت الماء كبا كوخي زبالة نذكره نحن بار كم ولود كم نولدات حزنا أب حتيات نبرنا أب دمدمات أنقل على نبرنا قلتنا كريستوس كا سلق أصلنا قصيلو بدمو فوسلنا بتزدنا فقرينا حتيات موتنا نتصدق نبر أتنسأنا نسو نعرفتي واقانا كفلة عرفتك نركب نحن سلام من تركب نسو أمسك الوعي على 5 بولا هوريب أونس واقا خفلنا بواقا يخم تعديكم إبركا أونس بيترس بواقا أكو بورك حلافي زي تسايت أن الله بدمو بحلافو وركي برور داي كونه بدمو تبجونا زبولو نهليك أونت بيت كريستيان ترجم لومي كم لومي أبكمين عينا تدنيقو ويكا تدكينو يركب ألو بكرسوس حواتين حتين أمبا أرغويتا يس كرسوس بغو ناي كلاتنا فواسي ناي أدام ناي كلاتنا الشمس لزوكل كاب أستفلي سبكا حمام برت عنا يبولو سلازي كابز فواسزي استفليت نفسي كابز فواسزي استفليت سب بتحساسبو برديتو بنما برو እግዚአብሔር አይተድልየንን ይሉ استفليت كل ህይወት حمومي كم تتمالي مشت ዝግለጽ ነበረ ከቤት ትምህርቲ አኮምኡ ኃጢአት አሎ ማለት ተአሲሩ ሎ ማለት በዘይ ብኡ ምድሓን ዝበሃል የልቦን ክርስቶስ ናይ ሰላምና ዋጋ ነሱ እዩ ዋጋ ከፊል ይዓዲጉና ተደዊኑ ዝነበረ መልክዕና أتصريو حدشت فترات جرنا تما يسوع كريستوس زلون ساتومي لهارب أولوس أبرومي معرف شو منت حدا حدشت فترات يوم أتبولي حليف إنه كل حدش كوينو تأرجي سبنت أرجي تنابرة أرجي تكايدا أرجي كلن تنابوملو تقبيرو بكريستوس حدشت فترات كوينا لنا مالتي حواتين حتى نزق كل خط أصل صنحكو أتي عزيز فوتول نايوترو أبوين زخنة قدس أغسطينوس بزعبازي السعبيبل سبك بحالك كلا إذا እግዚአብሔር ዝገበሮ ዝፈጠሮ ሰብክ ንብልና ሰብኢልና ክንዛረብ ኮነና ማለት እዩ ሰብኢልና ክንዛረብ ኮነና ይብል እቲ እግዚአብሔር ዝፈጠሮ ሰብ ማለት እዩ ኃጢአተኛ ክበሃል ከሎ ግን ሰብ ባዕሉ ዝገበሮ ኃጢአት የዘክረካ
سب كنمر كلنا እግዚአብሔር ዝፈጠሮ ሰብ ኃጢአተኛ ክንብል كلنا ግን ሰብ ባዕሉ ዝፈጠሮ ኃጢአት ምዃኑ ይዘክረካ እግዚአብሔር ነቲ ባዕሉ ዝፈጠሮ ሰብ ምንት ከድሕን ንስኻ ሰብ ነቲ ባዕልኻ ዝገበርካይ ኃጢአት ደምሰሶ ነቲ ሐቀኛ ሰብነት ካም እንት ከድሕን ነቲ ባዕልኻ ዝገበርካይ ኃጢአት እግዚአብሔር ደምሰሶ ይብል ቅዱስ አውግስጢኖስ በትክፉ ተግባራትካ ንርእስኻ ባዕልኻ ትኸስስ ኣለኻ بأكية بعد أكية لنا خصو بعدنا زمتنا حتياتي تخصص هاللغة نتبع على خاز قبل كاي كتصيفه إنك تجمر نهدا ختصيفه جميركا كابوخ ترى جميركا صبق تكبرات أبي وات كاي جمر الله مالتيو يبن سناي تكبرات زي جمر الله أبتنا كفو تكبرات نزازيز في السمولي أبي واتنا زي أبير كعايز جمر أبي واتنا زي أبير كبار خناز جمر حدش تفترات كنا خنوات نخل أوه نتوقف تطوابيلنا نسناي أبستبجسنا له እግዚአብሔር አባና ድህነቱ ይፈጽም ስለዚህ ክርስቶስ ቅድመ 2000 ዓመት ዝሞተሉ ዕላማ ሎሙን ሓወይ ሓፍተይ ነዚ ዘይተረዳእካ እንተ ደአለኻ ኮይንካ ሎሙ ክርስቶስ ንኃጢአትካ ሞይቱ ነተሐቀኛ ሰብነትካን ክብርኻን አዳማዊ አናባብራ ዘይኮነስ ክርስቶሳዊ አናባብራ እንትከውን ዝሞተልካ አምላኽ ሎሚ ኢትካ ክትህብ እንተ ደአ ኪኢልካ ወይ ኪኢልኪ እትክፉ ተግባራትካ ኑዛዜ ስለዝገበርካሉ ስለዝረሓካሉ እግዚአብሔር ሓድሽ ፍጥረት ይገብረካ ይብል بحقي نزن ترى تفتصمو خوينكا خا نابرهان غصكا تمص كمزولخا حسب يبل تز كل خبل صنحكو بحق تفتصمو لخا انت خوينكا نابرهان غصكا كمزولخا حسب ات برهان مالت تنساي مالت ስለዚህ ሞይት ካኔርካ ትትሰአለኻ ዝብል እዩ እትናይ ቅዱስ አውግስጢኖስ ምስጢራዊ አዘራርባ ብዛዕባ ሰብ ክዛረብ እንከሎ ስለዚህ በክርስቶስ ሕዋተይን ሓተይን አምላኽ እና ዓርፈሉ ስፍራ አቀሚጡልና እዩ እዚ ቦታ ዓረፍትና ኸ ኢየሱስ ክርስቶስ እዩ ናብቲ ዝበለጸ ቦታ ማለት ናብ ሰማያት ክወስደና አው ኸቀምጠና ዕረፍትን ተስፋን ሂቡና እዩ ናብ ቦይና አብኹምን አምላኸይን አምላኽኩምን ዓርጋለሁ ተኾነግን ክምለሰኩም የክሳም ወዳተ ዓለም መሰኻትኩም ኣለሁ አብ ዮሐንስ 14 ቦታ ኸሰናድ ወልኩም የዝኸይ ዘለኹም ልብኹም አይሸበር ባይእመኑ በአምላኽ ከአመኑ ቦታ ኸሰናድ ወልኩም የዝኸይ ዘለኹም መጽኤኻ ናኡኽ ወስደኩም አብቲ ዝበለጸ ቦታ ስለዚህ ብደሙኹ ብጀወናና ይግድን ነር ማለት እዩ ነቶም ብደሙ ዝተወጀበና እሞ ዝመረጽናዮ ዝሓረናዮ ጎይታ ህይወትና ጎይታ ታሪኽና ጎይታ ነባብራና ጎይታ ሁለንተናና ዝገበርናዮ አምላኽ አብታ ብደሙ ዘጥራያ ቤተክርስቲያን በቁርባን በንስሐ በጸሎት በተአማንነት በስግደት ቅዱስ ቁርባን በስተፈላለየ ጸሎት ለጥርጊያና ቤተክርስቲያን ሓቢርና ክንጓዓዝን ምስ አምላኽ ዲሲፕሊን መልክዕ ክንከይድ እንተዳ ከኢልና አምላኽና ንዕርፈሉ ቦታ ሂቡና ኣለሞ እዚ ስዕብ ይብለና ኣሎ አብ እንባቆም 2:1-3 ስፍራኻ ይትሕደግ ኣብ መሐለዊኻ ቤት አምላኽ ብቅድስና ጽንሐዮ ሎም ስፍራና ታንእሽተይ ቤትና አፍታ ቤትካ ምጽላይ አይትሕደግ መጽሐፍ ቅዱስ መጽሐፍ ምንባብ አይትሕደግ አስተንትኖ ምግባር አይትሕደግ ምዝማር አይትሕደግ አምልኾ ምግባር አይትሕደግ ንእግዚአብሔር ምዝካር አይትሕደግ አፍታ መሐለዊኻ አፍታ ቤት አምላኽ ብቅድስና ጽንሐዮ ከዕርፈካ ክመጽዩ እንተኾነ ግን ገሊኦም ንዝነበረ ስቃይ ረሲዖም እግዚአብሔር ዝገበረሎም ዝተሳቀየሎም ረሲዖም ካብዚ ስፍራ ዕረፍቶም ወይ ስፍራ ድሕነቶም ዝኾነ ቤት እግዚአብሔር ወፂኦም ናብ ናይ ከተርቲ ኣኽራን ዘወር ዝብሉ ካብቲ ደው ኣይትበሉ ዝተባሃለዎ ቦታ ጥፍዓት ጎልጎል ደው ዝበሉ ብዙሓት ኣለዉ ታይ ማለት ይዘራርባ ገላልጻ እዚ ቁርብ ክብድ ዝበለ እዩ ገሊኣቶም ግና ንስቃይ ክርስቶስ ኮንቲ ገይሮም ንመስቀል ክርስቶስ ኮንቲ ገይሮም ነቲ መስቀል ዘፍሰሶ ደም ኮንቲ ገይሮም ንዖም ከድሕን ኢሉ ንውሉድ አዳም ዝፈጸመ ዳርክቲ አልቦ ድሕነት ብሞት ብትንሳኤ ዘረጋገጾ ነዝረጊጾም ካብቲ ስፍራ ድሕነቶም ዝኾነ ዕረፍቶም ድሕነቶም ወፂኦም ከተርትብ ዘለዎ ኣኽራናት ዘወር ይብሉ እቶም ከተርቲ ተባሂሎም ዘለው ዓለም ስጋ ሰይጣን በኣታቶም ዝምርሑ ናይ ጋንንቲ መንፈሳት ማለት እዩ ዘወር ይብሉ ናብ ኣኽራን ዘወር ይብሉ ኣብዚ ቦታ እዚ ደው ኣይትበሉ እናተባህሉን ከለውኻ ንጥፍዓት ጎላጉል ደው ይብሉ ኣብዚ ቦታ እዚ ኣይረብሓኩም እዩ እዚ ቦታ እዚ ንዓኹም ኣይጠቅምኒ እዩ ኣብዚ ቦታ እዚ እግዚአብሔር ክትቆሙ ኣይደልየኩም ይኽብሎምን ከሎ ኣብዚ ዘመን እዚ ኣብ ቦታ ጥፍዓት ኣብ ስኽራን ኣብ ሓሹሽ እግዚአብሔር ዘይከብረሉ ህይወት ንእግዚአብሔር ዝቃወም ኣኼባታትን ምሕደራታትን ናይ ሰይጣን ዝቅደሰሎም ቦታትን ንሰይጣን ክብሪ ዝወሃበሉ እንበዓል ሆሊውድ ዝኣመሰለ
ኣብኡ ጠሊቆም ኣብዚ ቦታ እዚ ኣይትኹኑ ኣይጠቕመኩምኒ ቦታ ዲያብሎስ እናተባሃሉም ከለው ዝቆሙ ዘለው ክጥንቀቁ እዚ ናይሎም መዓንቲ ሓሙስ መልእኽቲ እዮም ንስኻ ግን ይብላሎ ኣብቲ ቤት ኣምላኽ ኣብቲ መሐለዊኻ ኣብኡ ኮይንካ ብቅድስና ንጎይታኻ ተጸበዮ ስለዚ ናትና ስራሕ እግዚአብሔር ዝበለና ምፍጻም እዩ እግዚአብሔር ምንታይ ፈጠረና ክንፈትዎ ከነፍቅሮ ትእዛዛቱ ክንፍጽም በዚ ምኽንያት እዚ ኸይና ነቲ ዘቐመጠልና ዘለዓለማዊ መንግስቲ ክንወርስ ንኽእል ስለዚ ደጋጊም ብለኩም ኣለኹም ኣብቲ ደዋይ ትበሉ ዝተባሃለኩም ጥፍዓት ጎላጉል ደዋይ ትበሉ ውጹ ሃቡ ኣይጠቕመኩም ንዩ ሎሙ ነዚ ግዜ ብብዎ ጎይታ መዓስ ከም ዝመጽ ኣይንፈልጥና ድልዋኒኩም ንበሩ ይተባሂሉ ዘሎ ስንድዋት ኮይና ክንጽሊ እግዚአብሔር ማዓቱ ኸቕረልና ብፍቃዱ እንተኾይኑ ኸንብረና እንተዘይ ኮይኑ ካብ ፍቃዱ ወጻእ ሓንቲ ክንገብር ከምነይ ንኽእል ሓሲብና እቶም ኩሎም ዝሓልፉን ዝሞቱን ዘለው ካባና ስለዝሓጡ ይኮኑን ኳዳ ካባና ዝጸደቁ እዮም ስለዚ ነዚ ተጠንቂቕና ክንሓስበሉ እዚ ፋሲካ እዚ የምህረና ኣሎ ብዓወት ደሙ ዘፍሰሰልካ ኣምላኽ ሎሚ ኮንቲ ኣይትግበሮ ነቲ ክቡር ደሙ ረጊጹ ዝኸደ ብምልጭላጭ ዓለም ህይወት ዝተማረኸ ተባሂሉ ተዘሚሪ ንክቡር ደም ክርስቶስ መስቀል ክርስቶስ ትንሳኤ ክርስቶስ ረጊጽና ኣብ ካልእ ዘይጠቅም ህይወት እንተደኣለና ኮይና ንመለስ ተመሊስና ኸዓ ናብቲ እግዚኣብሔር ዝደልዮ ዘሎ ቦታ ክንመጽእ ንሕተት ኣለና ከም ሰበይቲ ሎጥ ናብ ድሕሪት ቁሊሕ ኣይትበሉ ቅዱስ ጳውሎስ ንድሕረይ ገዲፈ ንቅድመይ ዓለም ንድሕሪት ዓለም ቅድሚት መስቀል ክርስቶስ ገይረ ናብ ዓስባ ዓወት ይስጉም ኣለኹ ዝበሎ ከም ሰይጥሎት ንድሕሪት ኣይትጠምቱ ትእዛዝ ጎይታ ኣይትጥሓስዎ ዝብል ኣብ ዘፍጥረት 19:7-29 ዘሎ ሎሚ ንኹላትና ዝምልከት ቃል እዩ እዚ ከቢድ ቃል ንድሕሪት ካይንጥምት እቲ ናተይ ሰብ ወይ እቲ ናተይ ጻድቕ ንድሕሪት እንተተመልሰ ባሃይ ይብለንን ስለ ዝበለ እግዚኣብሔር ኣብ ዕብራውያን ንሕና እውን ንቅድሚት ኣቢልና ኣብ ቅድሜና ኸ ዓስባ ዓወት ኣብ ቅድሜና ኸ ክርስቶስ መንገድን ሓቅን ህይወትን ከም ዘሎ ፈሊጥና ነዚ ብተስፋ ትንሳኤ ዝሃበና ዓብ ዓወት ሎማ ዓወትና ጌርና እዚ ፋሲካ ኣዳም እዚ ናይ ነፍስ ወከፍ ኣዳም ምዃኑ ፈሊጥና ብትርጉም ኣዳም ማለት ጽቡቕ ማለት ኢለየ ነይረ ኣዳም ማለት ኩሉ ሰብ ኢለኩም ነይረ ጽቡቓት ኮይና ብጸጋ ብጥበብ ብምስጢራት ቤተ ክርስቲያን ኩሉ ብዘይቲ ሓጎስ ተቐቢእና ብዘይቲ ጽድቂ ተቐቢእና ብስጉኡን ደሙን ጠሊልና ኣብ ውሽጥና ሒዝናዮ ዘለና ስጉኡን ደሙን ነፍሱን መለኮቱን ወነጋንንቲ ዘቃጽል ንነፍሳት ዝባርኽ ኣብዚ ህይወት ዝኸንዓና ሰላምን ቅሳነትን ውሳጣዊ ሰላምን ህድኣትን ዝህብ ምዃኑ ተረዲእና ብሓድሽ ህይወት ምንቲ ክንትስእ እዚ ፋሲካ እዚ ብልዑል ትርጉም ነዚ ክብሎ ጽናሕኩ ኩሉ ጥቕስታት ተመሊስኩም ኣብ ኣባይትኹም ከተንብቦ ሓደራ ኣመደምደምታ ካብዚ ፈዋሲ ጎይታ ተፈሊኻ ዝንበር ናብራ ስቃይን ቃንዛን ጥራሕ ሓንቲ ካልእ ትርጉም የብሉን እቲ ሕያዋይ ሳምራዊ ዘፍቀሮ ንኣምላኽ ዘኽበሮ እንተደኣ ነይሩ ኮይኑ ክሳብ መወዳእታ ነቲ ሕሙምቲ ኣይተፈልዮን ሎሚ ኸ ኢየሱስ ክሳብ መወዳእታ ንዓና ንሕሙማን ብስጋን ብነፍስን ሕሙማት ዝኾነ ኣይተፈለየናን ምሳና ይነብራሉ ብቅዱስ ምስጢራቱ ንዑ ክንሓስብ የድሊ ኢሳይያስ እውን ኣቐዲሙ ብዛዕባ እዚ ሕያዋይ ጎይታ ተነቢ ነይሩ እዩ ንሱ ንሕማምና ፀሮ ንስቃይና ኣብ ነፍሲ ፀዓኖ ብሰሪ ገበልና ቆሰለ ብሰሪ ኣበሳና ኸ ተኸትከተ ንሕና ሰላም ምን ትኽንረክብ መቕፃዕትና ብወረደ ንሕና ኸ ብስምብራቱ ሓወና ኢሳይያስ ብስምብራቱ ሓወና ይብል ጴጥሮስ ከ እንታይ ይብል ኣሎ ብቁስሉ ኢኹም ዝሓወኹም ክልቲኡ ሓደ እዩ ስለዚ ኣስተብሂልና ነቲ ኣብ መስቀል ዝተገብረ ድማዕ ክንዝክሮ ሎሚ ንዕደም ኣሎና እሞ ክቡራን ብክርስቶስ ኣሕዋተይን ሓተይን ኣዳም ሎሚ ብትንሳኤ መድሓኒኡ ናብ ክብሩ ዝተመልሰሉ ዕለት ስለ ዝኾነ ንሕና እውን ነፍሲ ወከፍና ኣዳም ኮይና ናብ ክብሪ ዝተመለስናሉ እግዚኣብሔር ዘኽበረናን እግዚኣብሔር ዝሓልወናን ህዝቢ ምዃንና ፈሊጥና ነዚ ሎማዓንቲ ናይ ኣዳም ፋሲካ ዝያዳ ውሽጥና ሓሲብና ከነስትንትን እሞ ስለ ሰናይ ዝገበረካለ እግዚኣብሔር ኣምላኸ የመስግነካ ኣለሁ እኽብረካ ኣለኹ እሰግደካ ኣለኹ ክንብል እግዚኣብሔር ኣምላኽና ቅዱስ ፍቓዱ ይኹንልና ጎይታ ኢየሱስ ክርስቶስ ንኹልኻትኩም ይባርኽኩም ሰላም ወሰናይ ኢየሱስና ተንሲኡ ብስራቱ ኺዱ ንገሩ ኣምላኽና ዝተዓዊቱናዩ ንሕና እውን ክንዕወት ኢና ኢየሱስና ተንሲኡ ብስራቱ ኺዱ ንገሩ ኣምላኽና ዝተዓዊቱናዩ ንሕና እውን ክንዕወት ኢና ሰላም ወሰናይ ምስጉን
ኣብዚ መፂና ዘለና ኣነ እናተይ ፎስቲና ኣነ ከዓ እናተይ ቴሬዛ የሱፃሬ ኣብዚኣ ማሕበርና ካቶሊካዊት ማሕበርና ኢየሱስ ፍቁር ሳብስክራይብ ዝገበርኩም ኣምላኽ ባረኹም ጆም ሳብስክራይብ ዘይገበርኩም ከዓ ሕጂ ግበሩ ላይክ ግበሩ ሼር በሉ ነዚ ኣክል ዓብዲ ዝገበርኩማ ኣምላኽ ባረኹም